ኣለኹም ይብዛሕ ክቡራትን ፍትዋትን ተኸታተልቲ ሳሚጂ ኢንሳይት ምስ ዋንስ ፒክቸርስ ብምትሕባር ዘዳልዎ ለኹም ምድላው ሕዚ በፂሕና ኣለና ኣብ ናይ ሎማዓንቲ ምድላውና ኣብ ሂወትና ትኩረትና ወይ ድማ ኣመለኻኽታና ኣብ ምንታይ መሰረት ዝገበረ እዩ ልብል ሕቶ ኢና ብምዕታት ናባኹም ክንጀምር ማለት እዩ ደቂ ሰባት ክንበሃል ተለና ትኩረትና ወይ ድማ ኣመለኻኽታና ኣብ ምንታይ መሰረት ዝገበረ እዩ ልብል ብዙሕ ሕቶታት ወይ ድማ ነጥብታት መልዓል ይከኣል እዩ እና ሰባት ኣመለኻኽታ ኣብ ክልተ ክንመቕሎ ንኽእል ኢና ብዙሓት ሰባት ኣዎንታዊ ኣመለኻኽታ ዘለዎም ወይ ድማ ፖዚቲቪቲ ተውት ብዙሕ ግዜ ለራምዱ ወይ ድማ ልስጉሙ ሰባት ክህሉ ይኽእሎም ብኡ ኣንጻር ድማ ብዙሓት ሰባት ና ኣሉታ ና ፀልማት ና ኔጌቲቭ ተውት ዝወዙ ሓሳብ ዝሓስቡ ብዙሓት እዮም ያው ኣብ ሂወትና እዚ ንሪኤሉ ምልከታ እውን ንሂወትና ለጋጥሙ ፀገማት ንሂወትና ለጋጥሙ ፀበባታት ሃመይ ክንሓልፎም ከም ንኽእል መሰረት ዝኾነ እዩ እሞ ፀገማት ክገጥሙና ከለዉ ኣብ ሂወትና ወይ ድማ ካባና ፅቢት ወፃእ ክኸውን ዝኽእል ነገር ከጋጥመና ከሎ ነዚ ነገር ንሓልፈሉ ወይ ድማ ነዚ ነገር ንሳገረሉ መነፅር እንታይ እዩ ኣሉታዊ ኣዎንታዊ ልብል ኢና መንገድታት ንርኢ ማለት እዩ ኣብ ሂወትና ፀገም ከነቋርፆ ወይ ድማ ጠጠው ክነብሉ ኣይንኽእል ኣብ ከባቢና ብዙሓት ፀገማት ክህሉ ይኽእሉ እዮም ኣብ ሃገርና ኣብ ኮንቲነንት ኣፍሪካ ብዙሓት ፀገማት እንህሉ እዮም እዞም ፀገማት እዚኦም ግን ከም ምንታይ ኢና ንሪኦም ከም ዕድላት ከም ፅቡቃት ኣጋጣሚ ወይ ድማ ከም ናቱ ተፃራሪ እዞም ነገራት እዚኦም ከም ርግማን ከም ናይ ድሕርነት ምልክት ኢና ንሪኦም ማለት እዩ እዞም ነገራት መልዓሊ ነጥቢ ጌርና ድማ ኣብ ሂወትና ለጋጥሙ ፀገማት ካብ ሎማዓንቲ ጀሚርና ዝህልወና ኣመለኻኽታ ብኣዎንታውነት ብምርኣይ ካብቲ ፀገም እንታይ ዓይነት ጥቕሚ ክንመሃር ከም ንኽእል ወይ ድማ እንታይ ዓይነት ለውጢ ሃፍቲ ከነግኒ ከም ንኽእል ኢና ንርኢ ሎማዓንቲ ማለት እዩ እሞ ብዙሕ ሰብ ከምዚ ዓይነት ፀገም ከጋጥመና ከሎ ዓርስና ጠጠው ናይ ምባል ዓቕሚ ክህልየና እኒአዎ ዓርስና ጠጠው ናይ ምባል ወይ ድማ ዓርስና ኢንቨርስ ናይ ምግባር እንታይ ማለት እዩ እዚ ነገር እዚ ኣብ ሂወት ኣጋጢሙ ዘሎ እንታይ ከምር ንደሊ እዩ እዚ ሂወት እዚ ፀገም ወይ ድማ ኣብ ሂወት መፂኡ ዘሎ እንታይ ነገር ሒዝለይ መፂኡ ኢልና ክንሓስብ ናይ ምኽኣል ዕድል ክንፈጥር ነና ማለት እዩ እዚ ንገብር ተኾይና ካብትና ቪክቲም ሜንታሊቲ ናይ ኣእምሮ እስረት ወይ ድማ ናይ ኣእምሮ ጥቕዓት ጠጠው ነብለና ማለት እዩ ብዙሓት ሰባት ፀገም ከጋጥሞም ተሎ ንምንታይ ልዓዩ ፀገም ዝደራረበን ኣሎ ንምንታይ እዚ ነገር እዚ ኣብ ሂወተይ ብዙሕ ግዜ ልመፀም ኣሎ እንታይ ስለዝኾንኩ ዕድለኛ ስለዘይኮንኩ ልብል ኣተሓሳስባ ከነወግድ ከም ዝግበአና እዩ እዚ ንገብር ተኾይና ቪክቲም ሜንታሊቲ እዩ ናብ ኣእምሮና ዝሰርፅ ማለት እዩ ቪክቲም ሜንታሊቲ ናብ ኣእምሮና ዝሰርፅ ኮይኑ ድማ ሓሳባትና እንታይ ይኾንሎ ኣሉታዊ ይኾንሎ ማለት እዩ ያው ከምዚ ስለዝኾንኩ ብዙሕ ቅርሺ ስለዘይብለ እዩ ብዙሕ ስራሕ ልምዲ ስለዘይብለ እዩ ብዙሕ ሓሳባት ስለዘይፈልጥ እዩ ምንም ትርጉም ስለዘይብለ እዩ ኣእምሮና ንምገቦ ሳብኮንሽስ ማይንድና ማለት እዩ እዚ ንገብር ተኾይና ድማ ኣብ ሂወትና ተደሚሩ ወይ ድማ ግብረ መልስና ናይ ሂወትና ድማ እቶም ኩሎም ዝሓሰብናዮም ሓሳባት ውፅኢት ይኾኑ ደሞ ቪክቲም ሜንታሊቲ ንከይህልየና መጀመርታ ዓርስና ጠጠው ክነብል ከም ዝግበአና እዩ እዚ ነገር እዚ ኣብ ሂወተይ መፂኡ ዘሎ ዝኾነ ነገር ከምረኒ ዝኾነ ነገር ለምረኒ ኮይኑ ካብዚ ነገር እንታይ ክጥቀም ይኽእል ልብል ኦፖርቹኒቲ ሲክ ናይ ምግባር ዕድል ክህልየና እኒአዎ እዩ እዚ ንገብር ተኾይና ካብቲ ናይ ቪክቲም ሜንታሊቲ ንወፅእ ተኾይና ድማ ጭንቀት ናይ ምቕናስ ዓቕምና ዝለዓለ ይኾን ማለት እዩ ያው ብዙሓት ሰባት ናብ ምጭናቕ ዝኣትዩ እቲ ኔጌቲቭ ቶት እቲ ኣሉታዊ ሓሳባት ብጣዕሚ ክደማመር ከሎ ኣብ ዓርሶም ዘሎ እምነት ብዘይ ምጥንካሩ ኣብ ዓርሶም ዘለዎ ብምትሓቱ እዩ እሞ ጭንቀት ዝህልወና ኮይኑ ቀሊል ቴክኒካት እንእው እዮም ንምእማኖም ከፀግሙና ይኽእሉ እዮም ግን ጭንቀት ኢሉዥን እዩ ገና ኣብ ሂወትና ዘይመፀ ግን እቲ ነገር ከጋጥም እዩ ልብል ሓሳብ ብዙሕ ግዜ ብምሕሳብ ንፈጥሮ እዩ እሞ ቀሊል ቴክኒክ ክነግረኩም ጭንቀት ነወግደሉ ምክንያት ማለት እዩ ተኽኢልና ፃዕዳ ወረቐት እቶም ዘጨንቑና ነገራት ኣብ ኣእምሮና ዘሎ ብፅሑፍ ንፅሓፎም ካብ 1 ክሳብ 10 ክኾኑ ይኽእሉ ካብኡ ንላዕሊ ኮይኖም እውን ንፅሓፎም እዞም ነገራት እዚኦም ክልተ መንገድታት እኒኦም ክንፈትሐሎም ማለት እዩ ሓደ ዘጨንቐካ ነገር ወይ ድማ እቲ ሕዚ መፂካ ዘሎ ፀበባ መፍትሒ ኣለዎ ዶ ይብሉን ተሃልይዎ ፅቡቅ ናፍቲ መፍትሒ ትኸድሎም ኣሎ ትኸድለኻ ወይ ድማ ትኸድለኻ ማለት እዩ ተዘይብሉ መፍትሒ ድማ ያው እቲ ፀገም ኣክሰፕት ናይ ምግባር ከጨንቐካ ዘይግባእ ክንርዳእ ይግባአና ማለት እዩ እዚ ቀሊል ቴክኒክ እዩ ኣብ ሂወትና ክንተግብሮን ዝግባእ እዩ ብሓሳብ ምንጋር ብጣዕሚ ይቐልል ናብ ተግባር ኣቲና ግን ሎማዓንቲ ክንሰርሖም ዝግባአና እዩ ዘጨንቑና ጭንቀታት እንታይ እዮም መፍትሒኦም እንታይ እዮም ብምዝርዛር ናብቲ ተግባር ምእታው ወሳኒ እዩ እሞ
ብዙሓት ሰባት ፀገማት ከጋጥሞም ከለዉ ዝርኢሉ መነፅር ኣወንታዊነት ክኸውን ኣለዎ ካብቶም ናይ ዓለምና ብጣዕሚ በዓል ሃፍቲ ካብ ስቲቭ ጆብስ ካብ ናይ ኣፕል ካምፓኒ መስራቲ ካብ ቢል ጌትስ ካብ ዋረን ባፌት ብዙሓት ፀገማት ነይሮም እዞም ፀገማት እዚኦም ግን ናብ እንታይ ቀይሮሞ ናብ ብልፅግና ወይ ድማ ናብ ፀጋታት እዮም ቀይሮሞ ማለት እዩ እዚ ነገር እዚ ናይ ምልዋጥ ዓቕሚ ኣብ ኢድና ከም ዘለዎም ክንርስዕ የብልና ኩሉ ግዜ ፖዚቲቭ ዝኾኑ ኣወንታዊ ዝኾኑ ሓሳባት ብምሕሳብ ኣወንታዊ ዝኾኑ ምልከታታት ብምድማር ዕዉት ዝኾነ ሂወት ክንመርሕ ንኽእል ኢና እሞ ሕዚ እውን ምልከታኻ እንታይ እዩ ወይ ድማ ምልከታኻ እንታይ እዩ ኣወንታውነት ድዩ ወይስ ኣሉታውነት ንኣወንታውነት ማይነስ ድዩ ንኣወንታውነት ለውጢ ነምፅአሉ ንኽእል መንገዲ ኣብ ኢድና እዩ ዘሎ ብርኹም መዓልቲ ይኹነልኩም ሳሚ ጂ ኢንሳይት ኣወንታውነት ይዓንብር